ሰላም፣ ከመይ ጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተልና ድማ ንዕድም። ፈለማ ቀንዲ ነጥብታቱ። ሚኒስተር ጉዳያት ወጻኢ ኤርትራ ምስ ስዊዘርላንድ ዝገበሮ ርክባት ዝምልከትን ብተወሳኺ ድማ ላዕለዋይ ልኡኽ ኢጣልያ ኣብ ኤርትራ ዝተገበረ ርክባት ዝምልከት ተወሳኺ ሓበሬታን፣ ህንዳውያን ስደተኛታት ካብ ኣሜሪካ ናብ ሃገሮም ይጥረዙ ከም ዘለውን፣ ኣምባሳደር ቱርክ ኣብ ኤርትራ ዝገበሮ ዘተ ዝምልከትን፣ ፕሬዚደንት ኣሜሪካ ዶናልድ ትራምፕ ምስ ቀዳማይ ሚኒስተር እስራኤል ቤንጃሚን ኔታንያሁ ዝገበሮ ዘተ ዝምልከትን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻነል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ፕሬዚደንት ኣሜሪካ ዶናልድ ትራምፕ ምስ ቀዳማይ ሚኒስተር እስራኤል ቤንጃሚን ኔታንያሁ ቅድሚ ምርኻቡ ዝገበሮ ጋዜጣዊ መግለጺ፣ ፍልስጤማውያን ነበርቲ ቃዛ ንኹሉ ግዜ ናብ ካሊእ ዝወሓስ ቦታ ንምጉዓዝ ዝሓሸ ኣማራጺ እዩ ኢሉ ከም ዝኣምን ገሊጹ። ፕሬዚደንት ትራምፕ ኣብ መግለጺኡ፣ እቲ ናይ ምግዓዝን ዳግመ ምጥያስን መደባት ነዊሕ እዋን ክወስድ ከም ዝኽእል ብምጥቃስ፣ ከም ተኽእሎ ግን ዝሓሸ ኣማራጺ እዩ ኢሉ ከም ዝኣምን ገሊጹ። እቶም ብግፍዒ ዝሳቐዩ ዘለዉ ፍልስጤማውያን ናብ ካሊእ ቦታ ምስ ገዓዙ፣ እቲ ቦታ ኣሜሪካ ክትሕዞ ዝኣመመ ፕሬዚደንት ዶናልድ ትራምፕ ብጽቡቕ ክተልምዖን ዝበለጸ ስፍራ ክትገብሮ ተኽእሎ ከም ዘለዎ ጠቒሱ። ብኻሊእ ዜናና ድማ፣ ፍሉይ ልኡኽ ስዊዘርላንድ ኣብ ቀርኒ ኣፍሪቃ ኣብ ኤርትራ ምብጻሕ የካይደሉ ዘለወሉ እዋን፣ ኣብዚ ቀረባ እዋን ናብ ኣስመራ ዝኣተወ ኣምባሳደር ሲልቪ ኒስቴር ምስ ሚኒስተር ጉዳያት ወጻኢ ዑስማን ሳልሕ ዝርከቦም ላዕለዎት ሰበ ስልጣን ኤርትራ ብምርኻብ ተዘራሪቦም። ምብጻሕ ናይቲ ፍሉይ ልኡኽ ድማ፣ ሃገሩ ምስ ኤርትራውያን ስደተኛታት ዝተተሓሓዘ ንኤርትራ ትህቦ ዝነበረ ድጋፍ ደው ክተብሎ ድሕሪ ምውሳና ዝካየድ ዘሎ ኮይኑ፣ ናብ ስዊዘርላንድ እቶም ብዝተፈላለዩ መንገድታት ናብታ ሃገር ዝኣተዉ ዕቑባ ዝሓተቱ ስደተኛታት ኤርትራውያን ናብ ሃገሮም ንኽምለሱ ንኤርትራ ክትቅበሎም ፍቓደኛ ብዘይምዃና፣ ልምዓታዊ ሓገዝ ንኸይገብር ይግደድ ኣለኹ ክትብል ገሊጻ ምንባራ ኣይርሳዕን። ኣብ ዝሓለፈ 2024 ስዊዘርላንድ ምስ ኤርትራ ኣብዚ ጉዳይ ንምዝርራብ ሓደ ልኡኽ ናብቲ ዞባ ክትልእኽ ምዃና ኣፍሊጣ ምንባራ ዝፍለጥ ኮይኑ፣ እቲ ኣብ ዝሓለፈ ሰሙን ናብ ኢትዮጵያን ሱዳንን ዝበጽሐ ፍሉይ ልኡኽ ኣብ ኤክስ ኣብ ዘውጽኦ መግለጺ፣ ምስቶም ሰበ ስልጣን ኣብ ዘካየዶ ርክብ ብዛዕባ ጉዳይ ኤርትራውያን ስደተኛታት ከም ተዘራረበ ኣይጠቐሰን። ብዛዕባ እዚ ምዕባለ ምስ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ርእይቶ ምልውዋጠይ ክብሪ ይስምዐኒ ክብል ዝገለጸ ኮይኑ፣ ኤርትራ ኣብ ቀርኒ ኣፍሪቃ ዓንዲ ምርግጋእ ኮይና ኣላ ክብል እቲ ዲፕሎማት ገሊጹ ኣሎ። እዚ ኣምባሳደር ምስ ሚኒስተር ዜና የማነ ገብረ መስቀል ከም ዝተራኸቡ ተሓቢሩ ዘሎ ኮይኑ፣ እቲ ክፍተት ዓሚቑን ልዝብን ጉዳይ ስደተኛታት ኣብ መንጎ ክልቲኦም ሃገራት ዝተበጽሐ ዲፕሎማስያዊ ዝምድና ክሓልኮ ምጽንሑ ይፍለጥ። ብኻሊእ ዜናና ድማ፣ ኣምባሳደር ቱርክ ኣብ ኤርትራ ምስ ዝተፈላለዩ ሰበ ስልጣን መንግስቲ ኤርትራ ኣብ ክልተኣዊ ዝምድና ዘተኮረ ርክባት ኣካይዶም። ብኻሊእ ዜናና ድማ፣ ዑደት ላዕለዋይ ልኡኽ ኢጣልያ ኣብ ኤርትራ 5 ለካቲት 2025፣ እቲ ንሰለስተ መዓልቲ ናይ ስራሕ ምብጻሕ ንምክያድ ናብ ኣስመራ ዝኣተወ ጉጅለ፣ መልእኽቲ ቀዳማይ ሚኒስተር ኢጣልያ ድሕሪ ምብጻሕ፣ ዕላማ መገሽኡ ዝያዳ ክልቲኦም መንግስታት ኣብ ሮማ ዘካየድዎ ናይ ምትሕብባር ልምዓታዊ ዘተ ኣብ ጭቡጥ መደባት ስራሕ ንምስግጋር ምዃኑ ዝገለጸ ኮይኑ፣ እዚ ጉጅለ ኣብ ኣስመራ ኣብ ዝተፈላለዩ ልምዓታዊ ስርሒታት ንኽበጽሕ ትጽቢት ይግበር። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።